ህወሓት ትእዛዝ ካብ ሻዕብያ ተቐቢላ። ሻዕብያ ብትእዛዝ ዘውረዶ ዝተቓለሰ ተጋዳላይ ንብሎ። ምስጢር ናይቲ ወራር። ሰላም ሰላም ፍቱዋትን ክቡራትን ተኸታተልቲ፣ እንኳዕ ናብ ቻናል ብደሓን መጻኹም። ነዚ ቻናልና ሓደሽ እንተኾንኩም ላይክ፣ ሰብስክራይብ ብምግባር ጀምሩ። ሎሚ እውን ከምቲ ልሙድ ሓደሽን ትኩሳት ዛዕባታት ናባኹም ከነብልና ምሳና ጽንሑ። ምስጢር ናይቲ ወራር ዋላ ንዓለም እውን ስጊንጢር እንድዩ፣ ስጊንጢር ዋላ ክርድኦም ኣይክእልን። እንታይ እዩ? ኣብ ካልእ ልሙድ ዘይኮነ ነገር፣ ኣብ ካልእ ልሙድ ዘይኮነ ነገር ሲ፣ ካዝና መንግስቲ ኤርትራ ጥራዩ ከሎን ቆፎ ህዝቢ ኤርትራ ጥራዩ ከሎን ሲ ሰርቫይቭ ንገብር ንቃለስ። ዝኾነ ዓለም የለን ከምኡ። ብጥራይ ጁባኻ፣ ብጥራይ ቆፎኻ ንጥሜት፣ ንሽግር ተጣዊርካ ብዘሎካ ዓቕሚ፣ በቲ ዓቕሚ ናይቲ ህዝቢ ተኸላኺልካ፣ እንታይ እሞ ንብለካ፣ እገዳ ዘየምፅኦ ነገር ኣሎ ድዩ? እገዳ ዘየምፅኦ ነገር ሲ የለን። ጥሜት ኣምፅኡ፣ ዕርቃን ኣምፅኡ፣ ፀቕጢ፣ ስነ ኣእምሮኣዊ ኲናት ኣካይዶም፣ ኩሉ ነገር ኣካይዶም። ምስ ከምዚ ዓይነት ኩነታት መንግስቲ ኣብ ጥራይ ካዝንኡ፣ ህዝቢ ኣብ ጥራይ ቆፍኡ፣ ነዛ ሃገር ኢሉ ብጥራይ ኢዱ ክዋጋእሲ ኣብ ዝኾነ ዓለም ክትረኽቦ ኣይትኽእልን። ኣሱ ኸዓ እቲ ምስጢር፣ እቲ ቀንዲ ምስጢር። ብዙሓት ኣለዉ እንድዮም፣ ግን እቲ ቀንዲ እዚ እዩ። ከመይ ጌርካ ኣብ ዝኸፍአ ኩነታት ሰርቫይቭ ትገብር? እታ ሃገር ከይትትንከፍ፣ መጻኢ ወለዶ ዓዲ ዘይብሉ ተበቲኑ ከይተርፍ። ንሱ እዩ እቲ ምስጢር እምበር ካልእ ፍሉይ ምስጢር የለን። እዚ ግን ናይ በይንና ምስጢር እዩ። ብግዜ ብረታዊ ቃልሲ ነይሩ፣ ሕጂ ኸኣ ኣሎ። ጥይት የብሎምን፣ መግቢ የብሎምን እናተባሃልና እንዲና ካብ ጸላእትና እናወሰድና ስዒርና። ሕጂ ከምኡ እዩ። 25 ዓመት ጠሚና፣ ጸሚእና፣ ግን ሃገር ሃገር እዩ። እቲ ካልእሲ ብጎኒ ኢኻ ትገድፎ። ሓዳርካ፣ ሓዳሮም ይገድፉ። ንምእንቲ እዛ ሃገር ኢሎም፣ ሓዳር ዘይገበሩ ኣለዉ። ምእንቲ እዛ ሃገር ኢሎም ደቆም ዘጥመዩ ኣለዉ። ምእንቲ እዛ ሃገር ኢሎም ተሰውኡ ኣለዉ። ኩሉ ነገር። ግን ኩሉ እዚ ቅድሚ ሃገር ኣይኮነን። ንኤርትራዊ ሲ ቅድሚ ሃገር ኣይኮነን። እሱ ኸዓ እቲ ምስጢር ኣብ መወዳእታ። ሕዚ እኮ ፋሕፋሕ ኢልና ተሞቺና እኮ ኢና ንዝኾነ ሰብ፣ ንዝኾነ ይኹን ነገር። ፋሕፋሕ ዘብለና ዘሎ ድማ ናይ ፖለቲካ ምሕደራና ዘይምምዕራይ እዩ። ኣብ ውሽጥና ዘሎ ሰነያ ምስኣን እዩ። እዚ እንተዝህሉ ነይሩ፣ ምስ ናይ ፌደራል መንግስቲ ፈቃደኝነት እውን፣ ፈቃደኝነት ስዑል ካብ ማእኸል ተኣሽሙ ዝመፅእ ኣይኮነን። ብናተይ ኣረኣእያ ኣብ ኢትዮጵያ ሰላም ንምምፃእ እቲ ቀንዲ ትኹረት ተገይሩ ክስርሓሉ ዘለዎ ጉዳይ ኣብ ትግራይ ዘሎ ፀገም ምፍታሕ እዩ ኢለ እየ ዝኣምን። ምስ ፌደራል መንግስቲ ብሓንሳብ ስለዚ ካብዚ ተበጊሱ እወ። እቲ ፌደራል መንግስቲ እውን ትዕዝብቲ የብሉን ኢለ ስለ ዘይኣምን፣ ካብዚ ተበጊሱ ከመይ ጌርና ንፍትሓዮ ዝበሃል ነገር ክመፅእ ይኽእል እዩ። ግን ነቲ ዘቕረብካዮ ሕቶ እንታይ ሽም ንምርኣይ፣ ኦኬ፣ ፀገም የጋጥመና ምስ ፌደራል መንግስቲ። ናይ ፕሪቶርያ ስምምዕነት ሙሉእ ብሙሉእ ኣብ ምትግባር ፀገም የጋጥመና። What is the alternative? እንታይ እቲ ኦልተርናቲቭ? ናብ ውግእ ምኻድ? ቅድሚ ሕዚ ዝነበረ ውግእ ጀኖሳይድ ተፈፂሙና ኢልና ኢና። ኤርትራ እውን ኣምሓራ እውን መፂኦም። ንሕና ከምኡ ንብል። ማእኸላይ መንግስቲ ንስኹም እውን፣ ማእኸላይ መንግስቲ እኳ ዘይኮነ ካልኦት ሓይልታት ንስኹም እውን ዓፋር ኣምሓራ ክትኣትዉ ከለኹም ወንጀል ፈፂምኩም ኢኹም ይብሉ። እዚ ብመንጎኛ ዝኾነ ዓለም ለኻዊ ሓይሊ ይፃረ ኢና ንብል። ከምኡ ኢልና ኢና ፅሒፍና። ቀደም እውን ኣብ መንግስቲ እናሃለና ንሕና እውን ሒሳብ ተልዩና ሒሳብና ሃቡና፣ ንስኹም እውን ሒሳብኩም ተቐበሉ። እቶም ብዝኾነ ይኹን መንገዲ ዝመፁ ናይ ኤርትራ ሓይሊ እውን ወንጀሎም ብደንቢ ኤክስፖዝድ ይኹን፣ ዝለዓለ ወንጀል ዝፈፀሙ ንሶም ስለ ዝኾኑ ኢልና ኢና። እዚ ክፀሪ ምግባር፣ ፍትሒ ክርከብ ምግባር ሓደ ጉዳይ እዩ። እዚ ከይፀረየ ተሪፉ ኣሎ እሞ፣ ዋላ እዚ ሓሲብካ ማለት እየ፣ ኣብ ልዕሊኡ ሬሳ ንወስኸሉ፣ ኣብ ልዕሊኡ ህዝቢ ትግራይ ዘጥፍእ መንገዲ ንከተል፣ ኣብ ልዕሊኡ መምለሲ ናብ ዘይብሉ ዓዘቕቲ ንእቶ ግን መማረፂ ኮይኑ ኣይስማዓንን ንኣይ። ምስ ፌደራል ብሓንሳእ ኢኹም ትሰርሑ? ምክንያቱ እቲ ዘሎ መማረፂ ንሱ ጥራሕ ስለ ዝኾነ። ተረዲእካ። ምስ ተዘክሮና ነሐድስ። ብምኽንያት 20 ሰነ ሎሚ ሓንቲ ንነዊሕ እዋን ከተተሓሳስበኒ ዝጸንሐት ጉዳይ ከዕልለኩም። ናይ ውሽጥና ጉዳይ። ምእንቲ ህዝቢ ኤርትራ ኣብ ሜዳ ዝተቓለሰ ተጋዳላይ ንብሎ። ምእንቲ ህዝቢ ኤርትራ ድሕሪ ናጽነት ካብ 1994 ጀሚሩ ንዝተቓለሰ ድማ ዋርሳይ ንብሎ። ድሕሪኡ እውን ምእንቲ ህዝቢ ኤርትራ ኣብ ምኽባር ሉዓላውነት ተቓለሰ መንደላይ ክብልዎ ዝደናደኑ ነይሮም። ኣብዚ እዩ እቲ ጌጋ ኣሰካፍነቱ ዝረኣየካ። መንደላይ ተመን እዩ። በቲ ስነ ጥበባዊ መግለጺ ደሓን ጽቡቕ እዩ። ኣንበሳ ትብል፣ ዋዕሮ ትብል፣ ተመን ትብል፣ ከከም ወንኻ። ኣብቲ ነባርን ሓወልትን ዝኾነ ስም ግን ጥንቃቐ ይሓትት ማለተይ እዩ። ንሃገራዊ ሰራዊት ዘርከበ ስም ከውጽኣሉ ይኽእል እዩ። ዘርከበ ዘዘውጽኦ ስም እንዳተራዕመ ክኸይድ እንተጀሚሩ ግን ካብቲ ግቡእ መስመሩ ስለ ዘንደልህጽ ሓፋሽ ምንቃሕ ኣገዳሲ ይኸውን። ንኣብነት፣ ህዝባዊ ሰራዊት እትብል ስም እታ ፍጹም ሸቶኣ ዝሃረመት ክንብላ ንኽእል። ህዝባዊ ሰራዊት ንዘለኣለም ሃገር ንዝሕሉን ሉዓላውነት ንዝዕቅብን ዘበለ ኩሉ ኤርትራዊ ወለዶታት ትውክል እያ። ህዝባዊ ሰራዊት። ናብ ሎሚ ንመለስ። ንኻብ ቀዳማይ ዙርያ ስጋብ ሎም ዘሎ ሓጺናዊ ወለዶ ተጋዳላይ ምባል ገዲፍና ዋርሳይ እንተበልናዮ እስከ። ብሕጂ ምእንቲ ህዝቢ ኤርትራ ንዝቃለስ እንታይ ስም ኢና ክንቦ? መን ኢኸ ሽም ከውጽኣሉ? ዝብል ሕቶታት ብዙሕ ግዜ እዩ ናብ ኣእምሮይ ዝመላለስ። ዋርሳይ ከም ስም ጽቡቕ ስም እዩ። ኢሳያስ ጸጋይ ዝበሃል ንፉዕ ኤርትራዊ ኣርቲስት ዝበሎ ክኸውን ይኽእል እዩ። ምንጫ እንተዘይተጋግየ ማለተይ እዩ። እንተኾነ ስም ኣብቲ መትከልን ዕላማን ተመርኲሱ ብዝምልከቶ ኣካል እዩ ክወሃቦ ዘለዎ ዝብል ኣረኣእያ እዩ ዘለኒ። ኣብ ሰራዊት ንዘሎ ኣባል ሓፈሻዊ ስም ክህቦ ዝግባእ ሚኒስትሪ ምክልኻል መንግስቲ ጥራይን ጥራይን። ብስነ ጥበበኛታት ዝተዋህበ ስም ነቲ ናይ ሚኒስትሪ ምክልኻል መዝነት ክምንዝዖ ኣይግባእን። ስለዚ ዝሓለፈ ሓሊፉ ስለ ዝኾነን ንድሕሪት ክትመልሶ ስለ ዘይከኣልን ስለምንታይ ከምኡ ኮይኑ ዝብል ሕቶ ንግዚኡ ገዲፍና ብኸመይ ንኣርሞ ክንዘራረብ ጽቡቕን ግዚኡን እመስለኒ። ኣነ ብወገነይ ንነብሰይ ዝሓታ ሕቶታት ኣሎ። ዋርሳይ እንተኾይነ እንታይ እየ ወሪሰ? ከም ሰራዊት መጠን ዝዓበየ ካብ ኣያታተይን ኣቦታተይን ዝመሃሮን ዝምኮሮን ነገር ጅግንነት እዩ። ጅግንነት ከም ንብረት ዝውረስ ኣይኮነን። ከም ሊብሬቶ ተፈራሪምካ ዝወሃብ ኣይኮነን። ጅግንነት ካብቲ ብግብሪ ዘርእየካ ዘሎ ካልእ ጅግና እትመሃሮን እትቐድሖን ኣብ ነፍሰ ደምካ ዝዝራእን ሓይሊ እዩ። ስለዚ ኣነን ከማይን ዝኣመሰሉ ምእንቲ ህዝቢ ዝቃለሱን ዝተቓለሱን ወለዶ ካብ ኣያታትና ጅግንነት ወሪስና ናብ ቃልሲ ተጸንቢርና ንጋደል ኢና ዘለና። ስለዚ ተጋደልቲ ኢና። ብሱሩ እቲ ምእንቲ ሃገርካን ህዝብኻን ዝግበር ቃልሲ ገድሊ እዩ ዝበሃል። እቲ ምእንቲ ሃገሩን ህዝቡን ዝቃለስ ድማ ተጋዳላይ ይበሃል። ኣብ ሜዳ ይኹን ድሕሪ ናጽነት፣ ሎሚ ይኹን ጽባሕ፣ ምእንቲ ህዝቡን ሃገሩን ወተሃደራዊ ዩኒፎርም ይኹን፣ ናይ ዶክተር ይኹን፣ ናይ መምህር ይኹን፣ ናይ ዝኾነ ይኹን ኤርትራዊ ኣበርክቶ ለቢሱ ዝቃለስ ሰብ ተጋዳላይ። ስለዚ ኩላትና ተጋደልቲ ኢና። ፍልልይና መኣስን ንምንታይ ዕላማን ተጋዲልና ዝብል ጥራይ። ኣብ ሜዳ ዝተጋደለ ምእንቲ ናጽነት ተጋዲሉ ክንብል ንኽእል። እንተኾነ እቲ ቃልሲ ምእንቲ ናጽነት ጥራይ ኣይነበረን። ምእንቲ ሉዓላውነትን ምዕባለን ኤርትራ እውን እዩ ነይሩ። በዚ ድማ እቶም ኣብ ሜዳ ዝቃለሱ ዝነበሩ ሕጂ እውን ቃልሶም ዝቕጽሉ ዘለዉ። ድሕሪ ናጽነት እንቃለስ ዘለና እውን ንምኽባር ሉዓላውነትን ልምዓትን ሃገርና ንምውሓስን ንጋደል ኣለና ክንብል ንኽእል። ንወርስ ኣይኮንናን ዘለና። ኦልሬዲ ወሪስናስ ብሕልፍን ትርፍን እኳ ደኣ ንጋደል ኢና ዘለና። ተጋዳላይ ንናይ ሳሕል ሰብ ጥራይ ዝምልከት እንተኾይኑ፣ እቲ ተጋዳላይ ብዕድመ ደፊኡ ምስ ተፈልየ፣ እታ ተጋዳላይ ትውዳእ ማለት እዩ። ብገዛእ ፍቓድና ቅርስና ከይነጥፍእ፣ ተጋዳላይ ትብል ስም ከምቲ ገድሊ ከም ዘላታ ናብ ወለዶታት ነሰጋግራ ማለተይ እዩ። ንውሱን ግዜ ዝኸይድን ዝተወደአን ስለ ዘይኮነ፣ ገድልና ተወራራሲ እዩ። ንጋደል ኢና ዘለና። ዋርሳይ ዝብል ስም ኣብ ዕምቆቱ ጌጋ ኣሎ። ዋላ ፕረዚደንት እኮ ሓደ እዋን ዋርሳይ ነይሩ። ምውራስ ማለት ብልክዕ ትርጉሙ ንመትከል ምውራስ፣ ንዕላማን ራእይን ምውራስ፣ ንእምነትን ተጻዋርነትን ወሪስካዮ ንምባል እንተኾይኑ፣ ፕረዚደንት ንኻብቶም ቅድሚኡ ዝነበሩ በዓል ራእስ ወልደንኪኤል፣ እብራሂም ሱልጣን፣ ሓምድ እድሪስ ዓዋተ ወዘተ ካብዚኦም ወሪሱ ድሕሪኡ ተጋዲሉ። ስለዚ ተጋዳላይ እዩ እንተልና፣ እዚ ሎሚ ዋርሳይ ዝበሃል ዘሎ ድማ ካብቲ ተጋዳላይ መትከልን እምነትን ዕላማን ተወፋይነትን ወሪሱ ሽዑ ተጋዲሉ። ጠላቲ ምዃኑ ተፈሊጡ። ኣብ ትግራይ ኣጋጢሙ ዘሎ ቅልውላው ፖለቲካ ብኲናት ከም ዘይድሕን እናተፈለጠ፣ ጸላእቲ ህዝብን ስርዓትን ትግራይ ዘሳወርዎ ጸንታ ህወሓት ትእዛዝ ካብ ሻዕብያ ተቐቢላ ኣብ መላእ ትግራይ ናይ ኲናት ጎስጓስ ተቀላጥፈላ። ኣብ ትግራይ ኲናት ከይለዓል ምጉስጓስን ምኽረ ሓሳብ ምቕማጥን ናይ ባንዳነት ታርጋ ብምሃብ ብካድረታት ህወሓት ብሰፊሑ ዝስርሐሉ ዘሎ ኮይኑ፣ እቲ ኣዳሚ ስርዓት ህወሓት ዝኸሰሮ ህዝባዊ ቅቡልነት ሽፋን ክረክብ ብምሕሳብ ኲናት ቀንዲ ኣማራጺኡ ብምግባር ናይ መተግበሪ ትልምታት ካብ ስርዓት ሻዕብያ ብምቕባል ንዘቐጽሎም ዘሎ ጎስጓሳት ኲናት ህዝቢ መናእሰይ ደቁ እግሮም ናብ ዝመርሖም ክወጹ ዝነበሮ ሃፍተ ጥሪት እናሸጠ ዓዱ ጸሊኡ ክስደት ብምግባር መማረጽታት ይወስድ ኣሎ። ከምቲ ታሪኻውያን ጸላእቲ ንትግራይ መሬታ እምበር ህዝባ ኣየድልየናን ዝብልዎ ናይ ትምክሕታዊ ፖለቲካ ህወሓት እውን ነዚ ተግባር ብዕሊ ተፈጺሙላ። ናይዚ ቀንዲ መርኣያ ድማ ኣማኢት ኣሽሓት መንእሰይ ትግራይ ፖለቲካን ወታደራዊ መሪሕነትን ካብ ትግራይ ብሰንኪ ፖለቲካዊ ቅልውላው ዓዶም እንትለቁ ትግራይ ትጸሪ እያ ዘላ ዝብሉ መደረታት እናስምዑ ትግራይ መሬታ ጥራሕ ከም ዘድልዮም ብግብሪ የርእዩ ኣለዉ መራሕቲ ህወሓት። ጸገም ፖለቲካ ትግራይ ድሕሪ ምኽታም ውዕሊ ፕሪቶርያ ፖለቲካ ኣፈላላያት ኣብ ትግራይ ብሰንኪ ምግጣሙ ኩነታት ዝወለዶ ዓጸቦ እዩ ኢሉ ዝሓስብ ክፋል ማሕበረሰብ ትግራይ ብቑጽሩ ዝነዓቕ እኳ እንተዘይኮነ፣ እቲ ሓቂ ግን ስርዓት ህወሓት መሰረታዊ ጽልኢት ኣብ ልዕሊ ህዝቢ ትግራይ ከም ዘለዎ ወይ እውን ሞትን ስቓይን ህዝቢ ትግራይ ከም ናይ ስልጣን መቆናጸጺ ማለት እውን ናይ ግሉ ንብረት ገይሩ ዝሓስብ ስርዓት ምዃኑ ዘንጸባርቑ ሓቅታት ብዝርዝር ምግላጽ ይከኣል። ህይወት 60 ሽሕ መንእሰይ ትግራይ ኣብ እዋን ደርጊ በሊዑ ስልጣን ዝሓዘ እዚ ስርዓት ቀጺሉ ድማ ኣብ እዋን 1990 ዓመተ ምህረት ድሕሪ 7 ዓመት ስርዓት ደርጊ ህዝቢ ደበስ ደቁን ሓዘኑን ከይረስዐ ምስቲ ሎሚ ጽምዶ ኢሉ ምሕዝነት ኲናት ሸሪኹ ዘሎ ስርዓት ሻዕብያ ኣማኢት ምልሻታት ተጋሩ ኣብ ግንባራት ትግራይን ኤርትራን ኣርጊፉ ስልጣኑ ደጊሙ እናንሳዕረረ ህይወት መንእሰይ እናተመገበ ዝመጸ ኮይኑ፣ ሕዚ ድማ ባዕሉ ካብ ዝዓረደሉ ናይ ስልጣን ማእኸል 4 ኪሎ ብሰላም ስልጣኑ ድሕሪ ምልቃቕ ኣብ ህዝቢ ትግራይ ተሸጒጡ እዛ ኣምባይ መን ይወርሳ እንትብል ጸላእቲ ብልፍንቲ ብሰንኩ ኣንጻር ህዝቢ ትግራይ ወፊሮም በደላት ምስ ፈጸሙ ዝሓረነ ህዝቢ ትግራይ ደቁ ከፊሉ ነዚ ስርዓት ኣድሒኑ ናብ ፕሪቶርያ ምስ ኣብቅዐ ሕዚ እውን ኣይፋል ሰላም ዘይኮነስ ኲናት ደኣ ዝብል ጎስጓሳት ብምግባር ዝተረፉ ደቂ ህዝቢ በሊዑ ስልጣኑ ከናውሕ ይህንደድ ኣሎ። እሞ ደኣ ካብዚ ዝዓቢ ጸላኢ ህዝቢ ትግራይ ብምንታይ መለክዒ ክህሉ ይኽእል ዝብል ሕቶ ንመላሲ ብምግዳፍ ካብ ኣፍልጦ መረጻ ቦርድ ወጻኢ ንዝኾነት ውድብ ከድሕን ዝመውት መንእሰይ ትግራይ ምህላው ምሕሳብ ደርሆስያ ብኣምዑት ደቃ ትጫወት ዝዓይነቱ ህፃናዊ ፖለቲካ ካብ ምዃን ኣይሓልፍን። ኣብ መንጎ ስርዓት ብልጽግናን ዝፈረሰ ስርዓት ህወሓትን ዝተወጠረ ገመድ ስልጣን ንምድሓን ብወገን TDFን TPFን ዝኽፈል መስዋእቲ ተሪፉ ህዝቢ ትግራይ ፕሪቶርያ ዘብጽሖ ገመድ ሰላም ሒዙ ሰላሙ ከውሕስ ከም ዝግባእ ዕለታዊ ጻውዒት ፖለቲከኛታት ኮይኑ ኣሎ። ብኻልእ ገጽ መንግስቲ ፌደራል ኣብ ትግራይ ዘሎ ሕድሕዳዊ ወጥሪ ከም ኣውንታ ብምውሳድ ዝከታተሎ ዘሎ ኮይኑ ጥሪ 15 2017 ዓመተ ምህረት ኮርን ልዕሊ ኮርን ብዝብል መጸውዒ ጉጅለ ኣዘዝቲ TDF ዝወሰንዎ ውሳነ መንእሰይ ህይወት ክኸፍለሉ ኣይግባእን ዝብሉ ልሂቃን ተጋሩ እውን ብዙሓት እዮም። ብህወሓት ዝተወሰነ ውሳነ ኲናት ንህወሓት ይምልከት፣ ኣነ ዘይደሓንኩ ዝድሕን ትግራዋይ የለን ዝብል መሰረታዊ ፖለቲካዊ ውድቀት ህወሓት ኣብዚ እዋን ከም ዘይሰርሕ ካብ ህዝቢ ብቐረባ ዝወሃብ ዘሎ ግብረ መልሲ እምቢታ ንኲናት ዝንጸባረቕ ዘሎ ሓቂ እዩ። ነዚ ሕምስምሱ ወፂኡ ናብ ድሕረት ዝተመለሰ ፖለቲካ ትግራይ ንምድሓን ዝግበር መስዋእቲ ትግራዋይ መተግበሪ ድሌቱ ኲናት እምበር ሰላም ኣብ ትግራይ ንምምፃእ ከም ዘይኮነ ድማ እቲ ኲናት ምስ ህዝቢ ዘፅነተ ስርዓት ሻዕብያ ብምፅማድ ምጅማሩ ካብ መፈለምትኡ ውድቀት ዝተዓጀበ ውሳነ ምዃኑ ግሁድ ሓቂ ይገብሮ። ህወሓት ፍልፍል ነቲ ኣብ ትግራይ ተፈጢሩ ዘሎ እንቃዓ ፀገማት ምዃና ዘይተረድኦ ትግራዋይ ኣሎ ምባል እኳ እንተዘይተኻእለ ብክፍሊት ጥራሕ ዝንቀሳቐሱ ካድረታት ህወሓት ኣብዚ እዋን ገዛ ንገዛ ብምኻድ ቃልሲ ንምምላስ ነባር መንግስትነት ክብሉ ይስምዑ ኣለዉ። ነዚ ዝቃለሱ ተጋሩ ብሓፈሻ ስርዓታዊ ለውጢ ክመጽእ ኣለዎ ኣብ ትግራይ ብምባል ኣብ ልዕሊ እቲ ድሑር ጉጅለን ላዕለዎት ኣዘዝትን ብምቅዋም ብረት ኣልዒሎም በረኻ ዝወጹ ብዙሓት እዮም። ነዚ ከም ንዑቕ ሓይሊ ብምውሳድ ህወሓት ምስ መንግስቲ ፌደራል ተፋጢጣ ከም ዘላ ጥራሕ ኣምሲልካ ዝግበር ፖለቲካን ሓቂ ዘይተደረኸ ክኸውን ይገብሮ። ኣብ ትግራይ ኲናት እንተተጀሚሩ ኣብ ግንባራት ጥራሕ ዝተደረተ ኲናት ከም ዘየለን ኣብ ሕድሕድ ከተማን ገጠርን ትግራይ ቀጻሊ ህልቂት ተጋሩ ዘስዕብ ብምዃኑ ኣብዚ እዋን ኣብ ትግራይ ጎስጓስ ኲናት ምክያድ መቐጸልታ ጸላእቲ ዝሃቀድዎ ጽንታን ስሑት መንገዲ እዩ።